ከመይ ጸኒሕኩም ዝኸበርኩም ሰማዕትና? ርሑስ ቅንያት ናጽነት እናተመነና ንሎሚ ረቡዕ ንግሆ ዝተዳለወ ዜና ሒዝና ቀሪብና ኣሎና። ኣንባቢ ዜና ዳናይ ተስፋዝጌ፣ ብቐንዲ ነጥብታቱ ክፍልም። ላዕለዋይ ልኡኽ ኤርትራ ምስ ወከልቲ ሓይልታት ናጽነትን ለውጥን ሱዳን ተራኺቡ። ኤርትራውያን ነበርቲ ኬንያን ፈረንሳን ኣብ ህሉው ኩነታት ሃገር ዘትዮም። ኣሜሪካ ኣብ ልዕሊ መስመር ጋዝ ኖርዲክ 2 ናይ ሩስያ እገዳ ንምጽናዕ ወጢና። ኣህጉራዊ ንግዳዊ ዕቤት ካብቲ ተገሚትዎ ዝነበረ ንታሕቲ ክኸውን ከም ዝኽእል ውድብ ንግዲ ዓለም ሓቢሩ። ዝርዝራት ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ምስ ወከልቲ ሓይልታት ናጽነትን ለውጥን ሱዳን ተራኺቡ። ኣብቲ ብቕድሚ ትማሊ 20 ጉንበት ኣብ ካርቱም ዝተኻየደ ርክብ፣ ወከልቲ ሓይልታት ናጽነትን ለውጥን ሱዳን ልኡኽ ኤርትራ ንዝገበሮ ናይ ስራሕ ምብጻሕ ብጽቡቕ መንፈስ ከም እተቐበልዎ ብምግላጽ፣ ንራእይኦም ብዛዕባ መጻኢት ሱዳንን ምዕባለታት ናይቲ ምስ መሰጋገሪ ወተሃደራዊ ባይቶ ዝገብርዎ መጻኢት ሱዳንን ምዕባለታት ናይቲ ምስ መሰጋገሪ ወተሃደራዊ ባይቶ ዝገበርዎ ዘለዉ ዘተን መብርሂ ሂቦም። ልኡኽ ኤርትራ ብወገኑ፣ እቲ ዘተ ንረብሓ ሰላም፣ ርግኣትን ልምዓትን ሱዳን ክኸውን ሰናይ ድሌት ኤርትራ ገሊጹ። ኣብ ሱዳን ናይ ክልተ መዓልታት ናይ ስራሕ ምብጻሕ ዝፈጸመ ላዕለዋይ ልኡኽ ኤርትራ፣ ብ19 ግንቦት እውን ምስ ኣቦ መንበርን ምክትል ኣቦ መንበርን መሰጋገሪ ወተሃደራዊ ባይቶ ሱዳን ተራኺቡ፣ ብዛዕባ ምዕባለታት ሱዳን ከም ዝዘተየ ይዝከር። ኣምባሳደር ኤርትራ ኣብ ሪፓብሊክ ኬንያ ኣቶ በየነ ርእሶምን ኣምባሳደር ኤርትራ ኣብ ሪፓብሊክ ፈረንሳ ወይዘሮ ሃና ስምኦንን ኣብ ህሉው ኩነታት ሃገር ዘተኮሩ ሰሚናራት ኣካይዶም። ኣብ ናይሮቢ ኣብ ዝተኻየደ ሰሚናር ኣምባሳደር በየነ ኣብዚ ተኣትዩ ዘሎ መድረኽ መንግስቲ ኤርትራ ኣብ ምምሕያሽ መነባብሮ ዜጋታት መሰረታዊ ፍታሕ ዘምጽኡ ልምዓታዊ መደባት ብስፍሓት ኣበጋጊሱ ከም ዘሎ ብምጥቃስ፣ ኣብ ወጻኢ ዝነብሩ ዜጋታት ኣብዚ ዓቢ ሃገራዊ ወፍሪ ተርኦም ከዕዝዙ ኣዘኻኺሩ። ዝትለሙ ቁጠባዊ፣ ፖለቲካውን ማሕበራውን ምዕባለታት ብምምልላእን ምትሕግጋዝን ከም ዝድረኹ ንምግባርን ህላወ ርጉእ ጎደቦ ንምውሓስን ጽዑቕ ዲፕሎማስያዊ ንጥፈታት ይካየድ ከም ዘሎ ብምብራህ ድማ፣ ከም ውጽኢቱ ምስ ሓያሎ ሃገራት ኣብ ሕድሕዳዊ ምክብባርን ምትሕግጋዝን ዝተሰረተ ጽምዶ ንምቋም ተኻኢሉ ከም ዘሎ ኣረዲኡ። ብኻልእ ወገን፣ ኣምባሳደር ሃና ስምኦን ንኤርትራውያን ነበርቲ ፓሪስን ከባቢኣን ኣብ ዘካየደቶ ሰሚናር፣ ኣብ ዞባና ተረጋጊጹ ብዛዕባ ዘሎ ትስፉው መድረኽን ምዕባለታቱን ዝምልከት መብርሂ ኣቕሪባ። ኣብ ንኡስ ዞባ ናቕፋ ዝርከባ ኣሕደርቲ ኣብያተ ትምህርቲ ካልኣይ ደረጃ ጻብራን ማእከላይ ደረጃ ስሙድን ንመስርሕ ምምሃርን ምስትምሃርን ዘበርኽ ናውቲ ዲጂታላዊ ቤት ንባብን ካልእ ንብረትን ብሓገዝ ረኺበን። እቲ ኣብ ወጻኢ ካብ ዝነብሩ ዜጋታት ዝተላእከ ኣስታት 4,000 ዶላር ዝግመት ንብረት፣ ፕሮጀክተራት፣ መጉልሒ ድምጺ፣ ሰርቨር፣ ዋይፋይን ካልእን ዘጠቓለለ ኮይኑ፣ ድሮ ትካል ሮራ ዲጂታላዊ ቤት ንባብ ተኺልዎ ንኣገልግሎት በቒዑ ኣሎ። ኣብቲ ናይ ምርኻብ ስነ ስርዓት፣ ኣባል ዲጂታላዊ ቤት ንባብ ሮራ ኣቶ ሄኖክ ዑቕባማርያም ኣብ ዝሃቦ ቃል፣ ዕላማ እቲ ሓገዝ ተምሃሮ ምስ ምዕባለ ቴክኖሎጂ ሓበሬታ ንኽስጉሙን ተወዳዳርነቶም ንኸዕብዩን ከም ዝኾነ ገሊጹ። ርእሰ መምህር ቤት ትምህርቲ ካልኣይ ደረጃ ጻብራ ኣቶ ተስፋዝጊ ድግለል ብወገኑ፣ ምትእትታው ዲጂታላዊ ቤተ ንባብ ኣብ ኣብያተ ትምህርቲ፣ ተምሃሮ ነቲ ብክልሰ ሓሳብ ዝቐስምዎ ትምህርቲ ብስእልን ድምጽን ኣሰንዮም ብዝግባእ ንኽርድእዎ፣ ከምኡውን መወከሲ ጽሑፋት ብቐሊሉ ንኽረኽቡ ስለ ዝሕግዞም፣ ኣብ ብቕዓትን ውጽኢትን ትምህርትን ተምሃሮን ወሳኒ ግደ ከም ዝህልዎ ሓቢሩ። ሓላፊ ኣብያተ ትምህርቲ ንኡስ ዞባ ናቕፋ መምህር ዓብዱላሂ ሳልሕ ድማ፣ ተኣታትዩ ዘሎ ቴክኖሎጂ ተምሃሮ ብባዕላዊ ጻዕሪ ነብሶም ንኸማዕብሉ ዝያዳ ዕድል ዝፈጥር ምዃኑ ኣገንዚቡ። ኣብ ምምሕዳር ከባቢ ሚለዛናይ ንኡስ ዞባ ሎጎ ዓንሰባ ዝነጥፍ ኣብነታዊ ኣልማዒ፣ ክዕወት ኢልካ ዝጸዓርካሉ ፍረ ጻማኻ ኣይትስእነሉን ኢኻ ብዝብል መንፈስ ተደሪኹ፣ ገንዘቡን ጉልበቱን ኣወሃሂዱ ንከባቢኡ ዝጸለወ ንጥፈታት ኣሰላሲሉ። ጎቦታትን ስንጭሮታትን መድሚዱ፣ ብውሱን ፈልሲ ኮሚደረ ጀሚሩ ናብ መፍረ ንህብን ፍረታትን ዝተሰጋገረ ኣቶ ዮሴፍ ዘርኣይ፣ ቀንዲ ማሕንቆ ኮይንዎ ንዝጸንሐ ምንጪ ማይ ንምፍታሕ ብዓቕሙን ደገፍ ፈተውትን ራህያ ከም ዝሰርሐ ሓቢሩ። ኣብ ትሕቲ እታ ራህያ ኣስታት 400 ኣትክልቲ ለሚን፣ ኣራንሺ፣ ዘይቱንን ማንጉስን ከም ዘፍለሰ፣ ድሮ እውን እቲ ኣስታት 300 ኣብ ፍረ ከም ዝበጽሐ ብምግላጽ፣ ሚኒስትሪ ሕርሻ፣ ቤተሰቡን ምምሕዳር ንኡስ ዞባ ሎጎ ዓንሰባን ንዝገበሩሉ ሓገዝ ኣመስጊኑ። ነቲ ስራሕ ብቐረባ ዝተኸታተለ ጂኦሜትራ ረዘነ ተኽሊት ንኤሪና ኣብ ዝሃቦ ሓበሬታ፣ እታ 12 ሜተር ብራኽን 70 ሜተር ጎንን ዘለዋ ራህያ 35,000 ሜተር ኪዩብ ማይን ክትሕዝ ከም እትኽእል ብምሕባር፣ ኣብ ትሕቲኣ ዝለምዕ ዘሎ 2 ሄክታር ጀራዲን ኣብ ጽቡቕ ደረጃ ከም ዝርከብ ኣብሪሁ። ሓላፊት ቁጠባዊ ልምዓት ንኡስ ዞባ ሎጎ ዓንሰባ ወይዘሮ ኤልሳ ርእሶም፣ ንጻዕሪ እቲ ኣብነታዊ ሓረስታይ ድሕሪ ምምጓስ፣ ብደረጃ ንኡስ ዞባ ጥራይ ዘይኮነ፣ ብደረጃ ዞባ እውን ኣብነት ክኸውን ከም ዝኽእል ኣሚታ። በቲ ስራሕ ዝተሓጎሱ ነበርቲ ምልእ ዛናይ፣ ብወፈራ ኣብታ ራህያ ረብራብ እምኒ ከም ዘካየዱን ክሳብ ኣብ መፈጸምትኡ ክድግፍዎ ምዃኖምን ኣረጋጊጾም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣሜሪካ ኣብ ምህናጽ ፕሮጀክት መስመር ጋዝ ኖርዲክ 2 ናይ ሩስያ ኣብ ልዕሊ ዝሳተፋ ዘለዋ ኩባንያታት እገዳ ንምጽናዕ ትሸባሸብ ከም ዘላ ኣፍሊጣ። ጸሓፊ ክፍሊ ጸዓት ኣሜሪካ ሪክ ፔሪ ትማሊ ኣብ ከተማ ኬቭ ምስ ሰበ ስልጣን ዩክሬን ድሕሪ ምዝርራብ ኣብ ዝሃቦ ጋዜጣዊ ዋዕላ፣ ሃገሩ ኣብ ልዕሊ እተን ኣብ ምህናጽ ካብ ሩስያ ናብ ሃገራት ምዕራብ ኤውሮጳ ዝዝርጋሕ መስመር ጋዝ ዝነጥፋ ዘለዋ ኩባንያታት እገዳ ንምጽናዕ እማመ ተረቃቕ ከም ዘላ፣ ነዊሕ ኣብ ዘይኮነ እዋን ድማ ኣብ ተግባር ከም እተውዕሎ ኣፍሊጡ። ይኹን እምበር፣ ኣፈኛ መንግስቲ ሩስያ ዲሚትሪ ፔስኮቭ፣ ኣሜሪካ ኣብ ልዕሊ ፕሮጀክት ኖርዲክ 2 ከተጽንዕ ሓሲባ ንዘላ እገዳ ዘይቅቡልን ዘይርትዓውን ክብል ነጺግዎ ኣሎ። ፕሮጀክት መስመር ጋዝ ኖርዲክ 2 ኣባል ሃገራት ኤውሮጳዊ ሕብረት ካብ ሩስያ ብቐጥታ ቀረብ ባህርያዊ ጋዝ ክረኽባ ዘኽእል ዓቢ ፕሮጀክት እዩ። ይኹን እምበር፣ ኣሜሪካን ዩክሬን እትርከበን ገለ ሃገራት ምብራቕ ኤውሮጳ፣ እቲ ፕሮጀክት ንኣባል ሃገራት ኤውሮጳዊ ሕብረት ኣብ ሩስያ ዝያዳ ጽግዕተኛ ክገብረን ከም ዝኽእል ብምጥቃስ ተቓውሞአን ከስምዓ ጸኒሐን እየን። ኣህጉራዊ ንግዳዊ ዕቤት ኣብ ካልኣይ መንፈቕ ናይዚ ዓመት እውን ከምቲ ኣብ ቀዳማይ መንፈቕ ዝነበረ ትሑት ከም ዝኸውን ውድብ ንግዲ ዓለም ኣብ ዘውጽኦ መጽናዕታዊ ጸብጻብ ኣሚቱ። ብመሰረት መምዘኒ እቲ ውድብ፣ መጠን ኣህጉራዊ ንግዳዊ ዕቤት ኣብ ካልኣይ መንፈቕ ናይዚ ዓመት 96.3 ክኸውን ትጽቢት ከም ዝግበረሉ ዝገለጸ እቲ ውድብ ኣብ ጸብጻቡ፣ እዚ ድማ ድሕሪ 2010 እቲ ዝተሓተ ምዃኑ ኣረዲኡ። ውድብ ንግዲ ዓለም ኣብ ዝሓለፈ ወርሒ ሚያዝያ ኣብ ዘውጽኦ ተመሳሳሊ መጽናዕታዊ ጸብጻብ፣ ኣብዚ ዓመት መጠን ንግዲ ኣቑሑ 3.7 ሚእታዊት ዕቤት ከመዝግብ ከም ዝኽእል ኣውጺእዎ ንዝነበረ ትንቢት ናብ 2.6 ሚእታዊት ከም ዘጉድሎ ይዝከር። ቀንዲ ጠንቂ ናይዚ እናዛየደ ዝኸይድ ዘሎ ከልካሊ ዝኾነ ንግዳዊ ፖሊሲታት ሃገራት ብሓፈሻ፣ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ምትፍናንን ኣብ ኣህጉራዊ ንግዳዊ ንጥፈታት ዘለዎ ኣሉታዊ ጽልዋን ድማ ብቐንዲ ምዃኑ እዩ እቲ ውድብ ዝገልጽ። መንግስቲ ቻይና ኣብ ዝሓለፈ ሰሙን ኣብ ዘውጽኦ መግለጺ፣ ኣሜሪካ ብእተካይዶ ዘላ ንኣህጉራዊ ንግዳዊ ንጥፈታት ብቐጥታ ብኣሉታ ዝጸሉን ንኣህጉራዊ ንግዳዊ ሕጋጋት ዝጥሕስን ስጉምቲ ንኣገዳስነት ውድብ ንግዲ ዓለም ኣብ ምልክት ሕቶ ዘእቱ ምዃኑ ብምንጻር፣ እቲ ውድብ ኣሜሪካ ንእትወስዶ ዘላ ስጉምቲ ደው ንምባል ምስ ዘይሰርሕ ህላውነቱ ከብቅዕ ከም ዝኾነ እዩ ኣጠንቂቑ። ክቡራት ሰማዕትና፣ ዜና ኣብዚ ይፍጸም።